ኣብ ዘለኹሞ ሰላምን ጥዕናን ንምነየልኩም። ከመይ ኣለኹም ተኸታተልቲ መደባትና? ሓንቲ ካብ ኣካል መደባትና ዝኾነት ሓልዮት ሓቀኛ ዛንታ ንሎሚ እውን ሻውዓይ ክፋላ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ ሻድሻይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ሓልዮት ልብወለዳዊት ዛንታ፣ ሶፍያ ሄኖስ ናብ ቤታ ከይዱ ምንባሩ ፈሊጣ ኣዝያ ከም ዝነደረትን ካብ ከባቢኣ ክርሕቕ እውን ኣትሪራ ከም ዝነገረቶን፣ ሶፍያ ናብ መምህር ዮናስ ብምኻድ ዝተዋህቦም ፕሮጀክት በይና ሰሪሓ ከም ዘረከበቶን፣ ሄኖስ ደጊሙ ናብ ቤት ሶፍያ ብምኻድ ኩሉ እቲ ሶፍያ ዝበለቶ ከም ዝነገረንን፣ መምህር ዮናስ ብዘይ ኣፍልጦ ንሄኖስ ረኺቦም በቲ ዝሰርሕዎ ዕጉብ ምዃኖም ከም ዝገለጹሎምን፣ ሄኖስ ድማ በቲ ዝሰምዖ ሰንቢዱ ንመምህር ዮናስ ሃንደበት ተፋኒዎም ከም ዝኸደን ኢና ተኸታቲልና ነይርና። ሻውዓይ ክፋል ኣብ ሓቀኛ ፍጻሜ ዝተመርኮሰት ሓልዮት ልብወለዳዊት ዛንታ ትቕጽል። ኣብ መንጎ ክልተ ኣዕሩኽ ዝነገሰ ስቕታ፣ ዝስዕሮ ዝሰኣነ ክመስል ደፋር ስጉምቲ ይጽበ ነበረ። ሄኖስን ሳይሞንን ካብ ምጥምማት ወጻኢ ዝብልዎ ጠፊእዎም እንክመስሉ፣ ካብ ምጥምማት ወጻኢ ቃል ከምልቑ ኣይተሰምዑን። እንታይ ደኣ ትም ኢልካ? ሶፍያ እንታይ ደኣ ኢላትካ? ሳይሞን ነቲ ኣስቂጡ ዝሪኦ ዝነበረ እዩ ዝዛረቦ ነይሩ። ዝነግረካ ኣለኒ ኢሉ ቆጺርዎ ከብቅዕ፣ ቆጸሩ ኣኽቢሩ መጺዎ ክንሱ፣ ክሳብ ሽዑ ክዛረቦ ዘይምኽኣሉ ገሪምዎ ነበረ። ወላ ዝበለትኒ የብላን፣ በለ ህድእ ኢሉ። ቁሩብ ከ? ስለ ዘይኣመነ ደጊሙ ተወከሰ። ምስኡ ዝነበረ ስምዒታት እንታይ ዘበገሶ ምዃኑ ክፈልጥ ተረቢጹ ነበረ። ይብለካ ዶ የለኹን? ገጹ ብእስሩ መለሰ። ናይ ሶፍያ ጉዳይ ከመይ ኢሉ ከም ዘዕልሎ ይፈልጥ ኣይነበረን። ኩሉ እሞ ግደፎ፣ ናብ ማዘራ ከድካ ነይርካ ዶ? ናብቲ ቀንዲ ዘቋጸሮም ጉዳይ ሰገረ። ባዕሉ ካብ ዘይተበገሰ፣ ባዕሉ ደፋፊኡ ከም ዝነግሮ ክገብር ነይርዎ። እወ ኸይደ፣ በለ ኣብ ዝተፈራረቐ ስምዒት ኮይኑ። እሞኸ እንታይ በለትካ? ገና ኣብ ትጽቢት ነበረ። ሓክየና እባ፣ ህውኽ በለ። ትም ክብል ምስ ረኣዮ ግና ጽቡቕ ኣይተሰምዖን። ኣታ ወዲ፣ ካውንስለር ሳራ እንታይ ደኣ ኢላትካ? ኣደይ ኣይኮነትን። እናተሳሓገ ውጽኣ። እንታይ? ኪያሮ ዲኻ ዋላስ ትንክተኒ ኢኻ ዘለኻ? እመነኒ ሳያ፣ ይሕስወካ ኣይኮንኩን ዘለኹ፣ ሓቂ እዩ። ካውንስለር ሳራ እየን ባዕለን ነጊረናኒ። ከየጉደለ ከይወሰኸ ኩሉ ዝተባህሎ ንዓርኩ ይነግሮ ነበረ። ዋይ ሞሲባ፣ እንታይ ደኣ ይበሃል እዚ? ካልእከ? ማለት ብዛዕባ ሶፍያ እንታይ ኢለናኻ? ብዛዕባ እቲ ገና ዘይተመለሰሉ ጉዳይ ኣብ ምጥያቕ ኣተወ። ናይ ሶፍያ እሞ ዝገርም እንድዩ። ሳይሞን ኣብ መንጎ ኣትዩ ካልእ ተወሳኺ ሕቶ ሓተተ። ኢሂ፣ እንታይ ደኣ ኢላትካ? ዝንገሮ ክሰምዕ ተሃንጠየ። መመሊሱ ዝብርኽ ስምዒት ምስኡ ነበረ። ስድራኣ ብህይወት የለውን። ሶፍያ ዘኽታም እያ። ድሕሪ ክንደይ እቲ ዝተነግሮ ኣዕለሎ። እንታይ? ብዓውታ ጨደረ። ከምዛ ዝብለካ እያ። ካዕቦ እስትንፋስ ኣስተንፈሰ ሄኖስ። ሳያ፣ እንታይ ከም ዝብል ይፈልጥ የለኹን። እዚ ዛንታ ድሕሪ ምስምዐይ ዋላ ዋላ ክቐስን ኣይከኣልኩን ዘለኹ። ግንባሩ እናደረዘ ዕላሉ ቀጸለ። ሄኖስ፣ እዚ ጥራይ ግን ኣይመስለንን። ካልእ ዘይተበጽሐ ጉዳይ ከይሃለዎ ኣይተርፍን እዩ። ኣነ ከምኡ እየ ዝብል። ርድኢቱን ሓሳባቱን ይህብ ነበረ። ኢሂ፣ እንታይ ዶ ዝረኣኻዮ ወይ ዝሰማዕካዮ ኣሎ እዩ? ንዕኡ ዘይተረኣዮ ከይህሉ ስለ ዝተጠራጠረ፣ ዝያዳ መብርሂ ንምንዳይ ተወከሶ። እንታይ ይመስለካ ሄኖስ? ኣነ ስድራ ዘይምህላው ጥራይ ካብ ሰብ ክፈልያ ወይ ሰብ ከጽልኣ ይኽእል እዩ ዝብል ግምት የብለይን። ምኽንያቱ ሓብሓብን ኣማእዛንን ዝኾነ ሕብረተሰብ እዩ ዘለና። ስለዚ ኣብዚ መዳይ ኣነ ብወገነይ ቅቡል ኮይኑ ይስምዓንን እዩ። ሓሳባቱ ሃበ። ግምትካ ኣይጸላእኩዎን። እንተኾነ ግን ዘይተቐበልኩኻ ድየ ኮይነ፣ ዋላስ እቲ ምኽንያት ብልክዕ ስኢነዮ ኣይፈልጥን። ኣጠራጢሩኒ ኣሎ። ሳያ፣ እዛ ሰብ ገና ንሕና ዘይፈለጥናዮ ካልእ ጉዳይ ከይሃለዋ ዝተርፍ ኣይኮነን። ጥርጣሪኡ ገለጸ ሄኖስ። ካብ ሳያ ዝሰምዖ ዝነበረ ሓሳባት ዝበዝሐ ክፋሉ ዘዐወቶ ኮይኑ ተሰምዖ። እሞ ዓርኩ፣ እዛ ጉዳይ ብዝያዳ ናባኻ ትዘጥጥ። ኣብቲ ገዛ ኣታውን ወጻእን ኣብ ርእሲ ምዃንካ፣ ዝኾነ ሜላ ፈጢርካ እናረኸብካ ክትተሓጋገዛ ፈትን። ኣቐዲማ ባዕላ ረኺባ እንተነገረትካ ድማ ዝበለጸ። ደምደመ። ስለምንታይ ግና ከምኡ ጌርኪ? ተረፍ ሕርቃኑ ክንድር ተሰምዐ። ብዘይ ኣፍልጥኡ ንዕኡ ከይነገረት ንበይና ሰሪሓቶ ከይኣኽላ፣ ከየማኸረቶ ናብ መምህር ዮናስ ምርካባ ኣቖጢዕዎ ነበረ። እቲ ዝመስለኒ እየ ገይረ። ተረድኣኒ ዝብል ትርጉም ነበሮ። እሞ እንታይ ክንገር ኣይነበረንን? ንሱ ድዩ ዝኸውን ዘሎ እቲ ዘረባ? ገና ቁጡዕ ነበረ። ብዘይ ምኽንያት ከምኡ ምግባራ ኣብ ርእሲኡ ንዕቀት ከም ዘለዋ ዘእንፍት ኮይኑ እዩ ረኺብዎ። ትምልኦ ኣብ ዘይብልካ እሞ ንምንታይ ይነግረካ? ኣገዳሲ ድዩ ኮይኑ? ከም ትዕንን በለት። ናይ ገጻ ስምዒታት ናይ ጽልኢ ምልክት እዩ ኣአንጊዱ። እዋእ ሶፍያ፣ እንታይ ትብሊ ኣለኺ? ካልእሲ ይትረፍ እቲ ኣሳይመንት ንኽልቴና ስለ ዝተዋህበ ዓቕሚ ምሓገዝኩኺ። ከምኡ ዶ ኣይኮነን? ክምለስ ድዩ ኣይምለስን ዘይፈለጦ ሕቶ ናብ ኣቕንዖ። በል ዝበልካ ደኣ በል እምበር፣ ኣነስ ወዲኤ ረኪበዮ ኣለኹ። ከይተገደሰት ዝበለቶ እዩ። ካብኡ ንላዕሊ ዝብጽሖ ከም ዘይብሉ ይርድኣ ነበረ። እዋእ ሶፍያ፣ ከምኡ ይሓይሽ ኢልኪ? ተስፋ ምስ ሰኣነ ዝበሎ እዩ። ኣንታ ወዲ፣ ኣብ ሓደ ርእሲ ክልተ መልሓስ የለን መስለኒ። ክርድኣላ ብዘይምኽኣሉ ዓውዓው በለት። ኣብ ቅድሚኣ ምህላዉ ጥራይ ቀጭ ኣምጽኣላ። ኣብ ውዱእ ነገር ትምልኦ ስለ ዘይተራእየኒ እየ ከምኡ ገይረ እንተኢለካስ ስለምንታይ ዘይትርድኣኒ? መመሊሳ ትንድር። ክሳዕ ሽዑ ዝኾነ ይኹን ክትቅበሎ ዘኽእላ ኣንደበት ኣይረኸበትሉን። እዋእ ሶፍያ፣ እንታይ ኢኺ ትኾኒ ዘለኺ? ደገፍ ክኾነኪ ክንዲ ዝበልኩኺ ድዩ? ምምሽኻን ዝመስል ናይ ምስትምሳል ስምዒታት ኣርኣየ። ይቕሬታ ግበረለይ፣ ልዕሊ እዚ ክሰምዓካ ስለ ዘይክእል ክገድፈካ እየ። በቃ፣ ንሳ እያ መልስኺ? ካልእ ዝዝረብ የብልክን? እንተ ተረዲእካ ደኣ እወ። ኣብ ሳሎን፣ ካውንስለር ሳራን ሶፍያን ኣብ ሓደ ክፍሊ እናሃለዋ ክዛረባ ኣይረኣያን። ሶፍያ ኣብ ሳሎን ደቂሳ ሞባይል ክትጠዋወቕ እንከላ፣ ሲስተር ሳራ ድማ ዋላ እኳ ጠመተአን ናብ ቴሌቪዥን እንተነበረ፣ ኣቓልቦአን ግና ናብ ሶፍያ እዩ ነይሩ። ሶፍያ ጓለይ፣ ድሕሪ ክንደይ ምጥምማት ዝተረኸበ ቃል ነበረ። ካብተን ዝርከብ ፍታሕ ከም ዘየለ ዝተረድኣ ይመስላ። ኣቤት ማማ። ካብ ስክሪን ሞባይል ተኣልያ ቅልጥፍ ኢላ መለሰት ሶፍያ። ሶፍያ ጓለይ፣ ክሳብ መኣስ እዩ ከምዚ ኢልኪ? እዚ ንበይንኺ ካብ ሰብ ተፈሊኺ ምህውታትኪ፣ ምዕዛም፣ ናብ ዘይተደልየ ማእዝን ከይወሰደኪ ከሎ፣ ንዒ ስምዕኒ በጃኺ፣ መፍትሒ ከነናድየሉ። ዘረበአን ምሕጽንታ ነበረ። ኩሉ ኣብ ህይወታ ዘጋጥም ዝነበረን ዘሎን ጉዳያት ትሪኦ ብምንባራ፣ ጓላ እንተሰሚዓታ ገለ ክትብል ትደሊ ነበረት። ማማ፣ እሞ እንታይ ዘይገበርኩ ኣነ? ናብ መሽከንከን ዝኸደ ናይ ስክፍታ ስምዒት ኣንገደት። ዝገበርክዮ ደኣ ውሑድ እዩ። ካልእሲ ይትረፍ ምስ ቤተሰብኪ እኳ ተራኺብኪ ዘይተላለኺ፣ ብመንጽሩ ኸኣ ምስ ሰባት ዘለኪ ዝምድና ምተረረ። ካብዚ ዘለኪ ጭንቀትን ሓሳባትን ድማ ትገላገሊ። ካብ ሕሉፋ እንተተማህረት ትመኽራ ነበረት። ካብ ሕሉፍ ጉዕዞ ህይወታ ተመክሮ ወሲዳ ገለ ዘቕስና ክትገብር ይደልያ ነበራ። ማማ፣ ንዝንዕቀካን ብኣኻ ተገዲሱ ንዘይፈልጥን ሰብ ዶ ትቐርቦ ኢኻ? ከምዚ ዝገብሩ እኮ እዮም ቤተሰበይ። ኣብ ስምዒት ኣተወት። ሲስተር በቲ ዘሕማ ጎና እያ መጺኣታ። እንተኾነ ግና ክትሃስያ ኢላ ከም ዘይትዛረባ ትፈልጥ ነበረት። ናይ ሲስተር ምኽሪ ንቐጻልነት ህይወታ ሓደ ደፋኢ ስጉምቲ ምዃኑ ትርዳእን ትፈልጥን እያ። ግዳ ንኹሉ ኣብ ውሽጣ ጌራ ብኸመይ መንገዲ ከም ተተግብሮ ግና ገና ትፈልጥ ኣይነበረትን። እዛ ጓለይ፣ ንዝንዕቀካን ዘይግደሰልካን ሰብ ተገዳስነትካ ርኢኻ ኢኻ ትስዕሮ። ምስ ግዜ ድማ በደሉ ኣሚኑ ባዕሉ እዩ ይቕሬታ ዝሓተካ። ስለዚ ካውንስለር ሳራ ኣይቀጸላን። ሶፍያ ንዘረባኣ በቲኻ ከም ዘይትቐጽል ገበረታ። ክቐርቦም ኣለኒ ማለት ድዩ? ተወሪማ ሓተተት ሶፍያ። ብወገን ሲስተር ዝመጻ ዝነበረ ምኽሪ ዝበዝሐ ሸነኹ እናተረድኣን እናበረሃላን ይኸይድ ነበረ። ኣብ ምትግባሩ ግና ብኸመይ ክትዋጽኦ እያ ድሒራ እያ ትሓስበሉ ነይራ። እወ፣ ንስኺ ከም ኣካል እቲ ስድራ ቤት ምዃንኪ መጠን ምስ ኣዝማድኪ ክትቀራረቢ እዩ ዘለኪ። ካውንስለር ሳራ ካብ ሶፍያ መጠናዊ ተስፋ ስለ ዝረኸባ ውሽጠን እፎይ ክብል ይፍለጠን ነበረ። ነቲ ዝረኸብኦ ጩራ ተስፋ ብኸመይ ናብ ባና ይልውጥኦ ኣብ ምሕሳብ ኣተዋ። ብኸመይ እሞ? ሶፍያ ደገፍ ሓተተት። ኩሉ ብወገን ኣዲኣ ዝመጸ ምኽርን ሓሳብን እናተረድኣ መጸ። ዝተርፍ እንተ ነይሩ፣ እቲ ዝውሰድ ተበግሶ ዓማ ክኸውን ጥራይ እዩ ዝነበረ። ሶፍያ ጓለይ፣ እንተ ተበጊስካ ኩሉ ቀሊል እዩ። ንስኺ ምስኦም ንምቅርራብ ጥራይ ተዳለዊ እምበር፣ እመንኒ፣ ሽዑ ንዘጋጠመኪ ብዓቕሊ እናፈታሕኪ ክትምርሺ ኢኺ። ቃላት ካውንስለር ሳራ ተስፋ ዝሓዘለ ነበረ። ናብ ጽቡቕ ክትመርሓ ካብቲ ብሓደራ ዝተቐበለታ ግዜ ዝኣተወቶ ቃላ እዩ ነይሩ። ማማ፣ ሰብ እኮ። ሲስተር ሳራ ትብሎ ስለ ዝተረድኣ ከይተበገሰት ደው ኣበለታ። ኣብ ዘበገሰታ ቃል እንተቐጺላ ትኾኖ ስለ ዝርድኣ ካብ ጽቡቕ ተበግሶ ንድሕሪት ክትብል ኣይደለየታን። ይርድኣኒ እዩ ሶፍያ ጓለይ። ጠላም ከሓዲ ክትብልኒ ዲኺ ደሊኺ? ትብሎ ስለ ዝተረድኣ ተቐዳዲማ ሓሳባታ ክትፈልጥ ተወከሰታ። እወ፣ ኣብ ሓሳባ ስለ ዝጸንሐ ቀልጢፋ መለሰት። ሶፍያ ጓለይ፣ ክርድኣኪ ዘለዎ ድማ ስድራኺ ብመደብ ወይ ብፍላጥ ዝገበርዎ ዘይምዃኑ እዩ። ኣጋጣሚ ዝተፈጥረ እዩ። ናብ ዝቐደመ ሓሳባ ተመልሰት። ብድሕሪት ተመሊሳ ቁስላ ክትሓክኽ ኣይደለየታን። እሞ ተማትአት ሶፍያ። ሶፍያ ጓለይ፣ ኣነ እውን እኳ ካብቶም ሰብ ትብልዮም ዘለኺ ፍጡራት ምዃነይ እባ ኣይትረስዒ። ናብ ነብሳ መለሰታ። ኖ ኖ፣ ብስምዒት ርእሳ ነቕነቐት። ማማ፣ ንስኺ ንዓይ ሰብ ኣይኮንክን። ብስምዒት ኣጻብዕታ ወዛወዘት። እንታይ ደኣ? ተገሪማ ጠመተታ። ካውንስለር ሳራ ኸኣ ኣንደበትነታ ገሪምዋ ኣትኪላ ትጥምታ ነበረት። ሓሳባታን ድሌታታን ኣጥዓ ትርድኦ ብምንባራ ግና ምንም ጥርጣሬ ኣይነበራን። ፈጣሪት፣ ማማ፣ ንስኺ እንተዘይትህልዊ እኮ ቀደም ቀደም ተስፋ ቆሪጸ ገለ ስጉምቲ ምወሰድኩ። ገና ኣብ ስምዒት ነበረት። ኣብ ርእሲ ሲስተር ሳራ ዘለዋ ኣጠማምታ ንዝኾነ ሰብ ርዱእ ምዃኑ እያ ትርዳእ። ኖ፣ ከምኡ እሞ ክትኮኒ የብልክን። ሶፍያ ጓለይ፣ ኩሉ ንድሕሪት ገዲፍኪ ሰብ ሰብ ጭነዊ። ምስዚ ወዲ ዘለኪ ጽልኢ ድማ ዳግም ደብስዮ። ሽዑ ዝወረኪ ባህታ ብጋህዲ ነጺሩ ክትርእይዮ ኢኺ። ትብለኒ ነይራ ክትብልኒ ኢኺ። ህይወትኪ ገለ ለውጢ ክትርእይሉ ኢኺ። መምዓዳ ቀጸለት። ጽቡቕ ኣንፈት ኣብ ዝረኣየትሉ ጉዳይ ንድሕሪት ትብለሉ ኣብነት ኣይተረኣያን። መን ወዲ እዩ እዚ ማማ? ምዝካር ደለየት። ሶፍያ ጓለይ፣ እዚ ወዲ ምሳና ካብ ዝላለ ኣትሒዙ ሕማቕ ኣይረኣኽሉ። ጥዑይ እዩ ዝመስል። ስለዚ ክሰዓብ ስለ ዘለዎ ከም ቀደምኪ ከይተሃከኺ ገጽ ከይከላእክን ኩነታቱ ኣጣልሊ። ብድሕሪኡ ጠባይን ኣቀራርብኡን ተገንዚብኪ ትውስኒ። ኣይመስለክን? ካውንስለር ሳራ ተወሪማ ትዛረብ ነበረት። ጓላ ኣብ እትውስኖም ውሳኔታት ዳግማይ ከይትጉዳእ እትመኽረሉን እትግስጸሉን ግዜ ሽዑ ምዃኑ እያ ትኣምን። ጸሊኤዮ መኣስ ኮይነ? በለት ዕላላ ካልእ ኣንፈት ከይሕሰብ እናተሰከፈት። እንታይ ደኣ? መገዲ ዝረኸበት ሲስተር ሳራ ምኽንያት ጓላ ክትፈልጥ ዘበገሰቶ ሕቶ ነበረ። ማማ፣ ከምቲ ባባ ኣብ ልዕሊ ማማን ኣባይን ዝፈጸሞ በደል ከይፍጽም ስለ ዝሰጋእኩ እምበር ካልእ ምኽንያት የብለይን። ድሕሪ ክንደይ ምምታእ፣ እቲ ዘፍርሓን ዘሰክፋን ብዓቢኡ ክሳዕ ሽዑ ካብ ሰብ ዝፈልያን ዝንጽላን ዝነበረ ጉዳይ ግልጺ ገበረቶ። ኦኬ፣ ሕጂ ተረዲኤኪ ኣለኹ። በሊ ሶፍያ ጓለይ፣ ኣብ ኩሉ ግዕዞኺ ትረኽብዮም ሓሳባት ኮነ ሰባት ሸለል ኣይትበሊ። ምኽንያቱ ሸለልትነት ኣብ መንገድኻ እሾኽ ከም ምዝራእ እዩ ዝቑጸር። ስለዚ ኩሉ ሕሉፍኪ ከም መንጠሪ ባይታ ተጠቒምኪ መጻኢኺ እተጸብቕሉ ግዜ ሕጂ እዩ። ኣነ ድማ ከም ቀደመይ ምሳኺ ኣብ ጎንኺ ኣለኹ። መጻኢኺ የጸብቐልኪ እዛ ጓለይ። ኣብ መወዳእታ ግን ዝብለኪ ኣለኒ። እንታይ ንሱ? ከም ዝቐደመ ትብላ ክትሰምዕ ኣእዛና ጸለወት። ኩሉ መደባትኪ ባዕልኺ ለልይዮ። ብግሉጽነት ድማ ኣዕልልዮ። ምኽንያቱ ግሉጽ ሰብ ወትሩ ሕጉስ ህይወት ስለ ዝመርሕ። ሶፍያ ጓለይ፣ ተረዳዲእና ዶ? እወ፣ ተረዲእኒ። ተሰማምዐት ቅልጥፍ ኢላ። ድሕሩ ኣብ ዝሰዓበ ጉዳያት ዕትብቲ ክትከውን ከም ዘለዋ ተረዲኣ ነበረት። ንህይወታ ባዕላ ተልምዓን ተጥፍኣን ምዃና እናተረድኣ ይመጻ ነበረ። ግዜ ከይቀተለት ኣብ ምትግባሩ ከተድህብ ከም ዘለዋ ድማ ደምደመት።